ሰላም ክብራት ተከታተልቲ ዳሂ ቲቪ ዕለታዊ ዜና ስፖርት እንሆም። እንግሊዛውያን ደገፍቲ ንዴንማርክ ስዒሮ መዛዝም ጸወታ ድሕር ምርጋጾም ገና ካብ ሃንጎ ኦቨርናይት ፍጻሜ ክወፅእ ይከኣሎም። ተጻወቲ ግን ብቕጽበት ኣንጻር ብታሪክ ሕርሕራይ ጌራ ትምሕድጎም ኢጣልያን ምግጣም ናብ ምድላው ከምርሑን ኣይግድን ነይሮም። ኣሰልጣን ሃገራዊት ጋንታ እንግሊዝ ጋረት ሳውዝጌት ተቀዳዲሙ ንተጻወቱ ዝተማሕፀኖም እንተደ ኣሎ ታሪክ ኣብዚ ናይ መዛዝም ጸወታ ከይትውከሱ ዝብል እዮም። እቲ ምንታይ ሲ እንግሊዝ ቅድሚ ሕጂ ሓንሳብ ጥራይ ኣብ መዛዝም ጸወታ ክትገጥምን ከላ ኢጣልያ ግን ንዝበዝሑ ዝተዓወተትሎም 9 መዛዝም ጸወታ ዝገጠመት ስለ ዝኾነት ሃገራዊት ጋንታ ኢጣልያን ዋንጫ ዓለም 1934 ንቼኮዝሎቫኪያ ብፍጹም ቅልዕለት እያ ተዓዊታትላ። ዋንጫ ዓለም 1938 ንሃንጋሪ 4-2 ስዒራታ። ዋንጫ ኤውሮጳ 1968 ንዩጎዝላቪያ ጸወታ ምስ ደገማ 2 ብባዶ ረቲዓታ። ዋንጫ ዓለም 1970 ብብራዚል 4-1 ተሳዒራ። ዋንጫ ዓለም 1982 ንምዕራብ ጀርመን 3-1። ዋንጫ ዓለም 1994 ብብራዚል ብፍጹም ቅልዕ 3-2 ተረቲዓ። ዋንጫ ኤውሮጳ 2000 ብፈረንሳ 2-1 ተሳዒራ። ዋንጫ ዓለም 2006 ንፈረንሳ ብፍጹም ቅልዕ ስዒራ ተዓዊታ። ዋንጫ ኤውሮጳ 2012 ድማ ብስጳኛ 4-2 ተሳዒራ። ሃገራዊት ጋንታ እንግሊዝ ግን ነታ ዋንጫ ዓለም ዘለዓለትላ 1966 ክትዝክር 55 ዓመታት ዝሓለፋ ሃገራዊት ጋንታ እያ። ስለዚ ኣሰልጣን ሃገራዊት ጋንታ እንግሊዝ ጋረት ሳውዝጌት ብፍላይ ንመንእስያት ተጻወቱ ታሪክ ተወኪሶም ንኣዙሪ ኣኽቢዶም ከይርእዋ ዝተማሕፀኖም። መዛዝም ግጥም ዋንጫ ኤውሮጳ ቅያ ዝረኣየ ጸወታ ክኸውን ይክብል ምኩራ ካፋል ሃገራዊት ጋንታ ኢጣልያ ማርኮ ቬራቲ ገሊጾም። ወዲ 28 ዓመት ካፋል ፒኤስጂ ቬራቲ እንግሊዝ ድልድልቲ ጋንታ ምዃናን ናብ መዛዝም ጸወታ ክትሰግር ዝግባአ ምዃኑን ብምግላጽ እዩ ዘረብኡ ጀሚሮም። ከራር ጋንታያ ኣብ መዛዝም ጸወታ እንተረገጸት ኣይገርመንን። ኣብቲ ሓደ ካብ ዝበለጹ ስቴድዮማት ኢና ክንጻወት ብንእሽተይ ካንከለኻ ትምነዮ ነገር ኣብ መዛዝም ጸወታ ምግጣሚ ኢሎም ቬራቲ ካብ ተጻወቲ ሃገራዊት ጋንታ እንግሊዝ ስተርሊን ትዕድልቲ ዝተዋህቦን እቲ ሓደገኛ ንምዃኑ ብምግላጽ ጥንቃቐ ዘድልዮ ምዃኑ ተዛሪቦም። ኢጣልያ ንስጳኛ ብፍጹም ቅልዕ ረቲዓ ንሳልሳይ ጊዜ እያ ኣብ መዛዝም ጸወታ ዋንጫ ኤውሮጳ ክትርከብ። ኢጣልያን እንግሊዝን ኣብ ፍርቂ ፍጻሜ ተወሳኺ 30 ደቂቕ ብዝኣተወ ጸወታ ተዓዊተን እየን ሰንበት ኣብ ታሪኽን ኣብ ዓብ ውድድር ንፈለማ ጊዜ ክራኸባ። ኣርባዕተ ተጻወቲ ኣብ ቅድመ ምድላው ሓዳስ ዓመተ ውድድር ንኣርቴታ ተዘይመሲጦም ኣብ ኣርሰናል ቦታ ዘይህልዎም ተባሂሎም ዝተገልጹ ብጀርመናዊ ሓላው ልዳት በርድሌኖ ዝቕለሱ እዮም። ጋዜጣ ሚረር ኣብ መዓልታዊ ሕተማ ኣብ ዓበይቲ ክለባት ቦትኦም ከውሕሱ ዝግብኦም እናበለቲ ትጠቕሶም ዘላ ኣርባዕተ ተጻወቲ ኣብ ዝሓለፈ ትሕዝቶና ናይ ማንቸስተር ዩናይትድ ኣቕሪብና ምንባርና ይዝከር። ኣርሰናል ሻምናይ ደረጃ ሒዛ ድሕሪ ምውድኣ ናብ ላዕለዎት ኣርባዕተ ጋንታት ክትምለስ እንተሃቂና ክትገብሮ ዝግብኣ ለውጢ ደርማስ ክኸውን ከም ዝግብኦ ዘየማት እናኾነ ኣብ ሕጂ ግን ብዘይካ ኣብ ዕዳጋ ክስቶ ተጸንቢራ ቀሪባ ጥሚታቶ ምባል ዝሰገረ ወጻኢታት ጌራ ክተፈርም ብርኡይ ተጸጊማ ዘላ ጋንታ እያ። ኣርቴታ ኣብ መሳርዑ ካብ ዘለዉ ተጻወቲ ካብዛ ትመጽእ ሰሙን ኣብ ዝጅምርዎ ልምምድ ብቕዓቶም ኣበሪኾም ከእምንዎ ዝጽበዮም ወዲ 29 ዓመት ሓላው ልዳት በርድሌኖ ተደራራቢ ጌጋታቱ ምዕራይ እቲ ቀዳማይ ተዓሪ ክርዮ ዝደሊ እዩ። ኣርሰናል ተለቂሓቶ ዝነበረት ሓላው ልዳት ራያን ናብ ክለቡ ብራይተን ተመሊስሎም ካልኣይ ሓላው ልዳት ኢላ ዝዓደገቶ ገና ዘይበቕዐ ሩናርሰን ናብ ቱርኪ ክሰጋገር ተቓሪብ እዩ። ስለዚ ሌኖ እቲ እንኮ ኣርሰናል ተኣምኖ ሓላው ልዳት እዩ። ምስ ድሩት ባጀት ገዚፍ ወጻኢታት ኣብ ሓድሽ ሓላው ልዳት ክገብር ዘይከኣሎ ኣርቴታ ፈቲ ጸሊኡ ኣብ ምሕያል ብቕዓት ዝጀርመናዊ ጸቒጡ ክሰርሕ እዩ ምርጩ። ግብፃዊ መሓመድ ኤልነኒ እቲ ካልኣይ ንኣርቴታ ንምምሳት ሓጺር ግዜ ዝዋህቦ እዩ። ቅድሚ ዓሚ ኣብ ቱርካዊት ክለብ ቤስኪታሽ ተለቂሑ ዝተጻወተ ኤልነኒ ኣርቴታ ኣብ መሳርዑ ቐጺሉ ተሰላፋይ ክገብሮ ተራእዩ ነይሮም። ምእላይ ቶማስ ፓርተን ካብ ጸወታ ምርሓቁን በሪኹን ዝነበረ ብቕዓቱ ብርኡይ ክጸልዎ ተራእዩ። ኣብ ኮንትራቱ ሓንቲ ዓመት ጥራይ ተሪፋቶ ዘላ ወዲ 28 ዓመት ኤልነኒ በዛ ክራማት
ቦታ ለመምተ ዘይመሲጡ ደጊሞ ክልቃሕ ዝኽእል እዮም። ኣብ ዌስትብሮም ንሽዱሽተ ኣዋርሒ ዝተፃወተን ዝሓለፈ ሰሙን ካብ ከቢድ ሓደጋ መኪና ዝወፅን ወዲ 24 ዓመት ኤንስለይ ሜትላን ናይልስ ምስ ኣርቴታ ዘየቀራርቦን ዘሎ ኣብ ማእከል ሜዳ ምፅዋር ድሌቶ ኣወንዚፉ ኣሰልጣኒኡ ኣብ ዝበሎ ክፃወት ርእሱ ኣእሚኑ እንተዘይቀሪቡ ብቕዓቱ ሰማይ እንተሰደደ እውን ብኣርቴታ ተቐባልነት ክረክብ ኣይኮነን። ብፍላይ ቤልጅማዊ ሳምቢ ልጎንጋ ፈሪሙ ምዝውድ ኣገዳስነት ዚ ኣርባዕተ ክለባ ዝጥምትኦ ዘለዋ ናይልስ ካብ ዛጋንታ ምውፁ ኣይተርፎን። ራብዓይ ካብቶም ተስፋ ዘለዎ መንእሰያት ተባሂሎም ካብ ኣካዳሚ ናብ ዓባይ ጋንታ ዝሰገር እሞ ቦታ ሒዙ ክፃወት ዝኽእሎ ብቕዓት ግን ከንፀባርቕ ዘይከኣለ ሪስ ኔልሰን እዩ። መሳትኡ ቡካያሳካን ስሚዝሮውን ብሓደ ክልተ ዓመታት እናነኣስዎ ፎፊጎም ናብ ተሰለፍቲ ንዝበቕዖ መገዲ ተደይስዒቡ ከምቲ ናብ ጀርመናዊት ክለብ ሆፈንሃይም ተለቂሑ ዝተፃወቶ ምዝዳዱ ኣይተርፎን። ኣርሰናል ድሮ ኣርባዕተ ተፃወቲ ካብ መሳርዓ ኣፋንያ ዘላ ጋንታ እያ። ዴቪድ ሉዊስ፣ ዳን ሰባዮስ፣ ማርቲን ኦዴጋርድን ማት ሪያንን። ኣብ ዋንጫ ኤሮጳ ብሉፅ ብቕዓት ካብ ዘንፀባርቁ ተፃወቲ ዝነበረ ሆላንዳዊ መንፊስ ደፓይ ሕልሙ ሰሚሩሉ ናብ ባርሴሎና ድሕሪ ምፅምባሩ ወርሒ ኣብ ዘይመልእ ግዜ መሃይኡ ብ30 ሚእታዊት ከም ዝተቐነሶ ተገሊፆም። ኣብ ከቢድ ዕዳ ተሸሚማ ወፃኢታት ክትቅንስ ብሕጋጋት ላሊጋ ተገዲዳ ትርከብ ባርሴሎና ነዚ ሆላንዳዊ ዓመታዊ 6 ሚሊዮን ፓውንድ ክትከፍሎ ተስማሚዓ እኳ እንተፈረመቶ ገና ወፃኢታታ ክትቅንስ ስለ ዘይከኣለት መሃያ ዝሆላንዳዊ ካብ 4.4 ሚሊዮን ፓውንድ ንላዕሊ ክኸይድ ከም ዘይክእል መርበብ ሓበሬታ ጎልዶትኩም ኣፍሊጣ። ባርሴሎና ንዘሎ ዘለዋ ዕዳ ተሰኪማ ክትከይድ እንተኮይና ተፃወት ሸይጣ ይኹን መሃያ ተፃወት ቀኒሳ 200 ሚሊዮን ፓውንድ ክትእክብ እያ ተሓቲታ ዘላ። ክሳብ ሕጂ ነዚ ከተውሕስ ስለ ዘይበቕዐት ንርባዕተ ሓደስቲ ዘፈርመቶም ተፃወቲ ኣስማቶም ከተመዝግብ ከም ዘይከኣለት ኣብ ዝሓለፈ መደብ ተገሊጹ እዩ። ሕጂ ድማ ንተፃወቲ ተመባፅዓ ዘፈርመቶም መሃያ ክሳብ ምቁራፅ ወሪዳ ኣላ። ዕዳ 1 ቢልዮን ኤሮ ተሸኪሙ ፕረዚደንት ነዛ ክለብ ዝተረከበ ጆን ላፖርታ ነዚ ከቢድ ዕማም ንምቅላስ ብርክ ዝበሉ ካብ ተፃወቲ እኳ ንዕዳጋ እንተወረደ ክሳብ ሕጂ ግን ተጠሊቡ ዝውስ ዘለሉ ኣይረኸበን። ኣብ ዴፓይ ተቆሪፁ ዝበሃል ዘሎ መሃያ ኣብቶም ካልኦት ሓደስ ተፃወቲ እውን ክስዕብ ትፅቢት ይግበር። ሕጂ እውን ነዛ ከም መርከብ ታይታኒቀስ እናበለት ናብ ውቅያኖስ ጥሕል ዘላ ዓባይ ክለብ ባርሴሎና ንምድሓን ካፕተን ጆን ላፖርታን ስታፉን ዝፃወትዎ ተራ እንታይ ክመስል እዩ ንምዕዛብ ማዕከናት ዜና ኣዒንተን ቋሓቢለን ሰለም ዘየብላሉ ጉዳይ ኮይኑ ዘሎ እዩ። ንኣትለቲኮ ማድሪድ ንዓበይቲ ክለባት ባርሴሎናን ሪያል ማድሪድን በሊፃ ሻምፒዮን ላሊጋ ዝዓመት ክትከውን ዝመርሓ ዲየጎ ሲሞነ ተወሳኺ 3 ዓመታት ኣብ ዛጋንታ ዘፅንሖ ውዕል ከቲሞም። ወዲ 51 ዓመት ሲሞነ ክሳብ 2024 ኣብ ስቴድዮም ዋንዳ ሜትሮፖሊታኖ ክፀኒሑ ስታፍ ምስልጣን ዲየጎ ሲሞነ እውን ብተመሳሳሊ ክሳብ ዝዕለት ምስኡ ንምቕፃል ተሰማሚዖም። ዲየጎ ሲሞነ ክሳብ 30 ሰነ 2024 ምሳና ክቕፅል እዩ። ኣብ 2011 ኣብ መሳርዕና ካብ ዝፅንበር ሓቢርና ዓበይቲ ታሪክ ክንሰርሕን 8 ወናጮ ክንዓትርን በቂዕና ክትብል ኣትሌቲኮ ማድሪድ ሓጎሳ ገሊፃ። ሲሞነ ኣብ 2014 ከምኡውን 2021 ነዛ ጋንታ ሻምፒዮን ላሊጋ ዝገበረለን እተን ተዘከርት እየን። ካዚ ክልተ ጊዜ ኣመዛዘም ፀወታ ሻምፒዮንስ ሊግ ክትረግፅ መርሒዋን ብሪያል ማድሪድ ዝተሳዕረሉ እውን ብተመሳሳሊ። ኣብ ሓዳስ ዓመተ ውድድር ንመበል 11 ዓመቱ ንኣትለቲኮ ማድሪድ ዝመርሓ ሲሞነ ብቐንዱ ክብሪ ሻምፒዮን ላሊጋ ንምዕቃብ እዩ ተልእኮ ተዋሂቦ ክሰርሕ። ፀወታ ሃገራውያን ጋንታት እንግሊዝን ደኒማርክን ንክድገም ዝጠል ፔቲሽን ተዳልዩ ብዙሕ ሰብ ይፍርመሉ ከም ዘሎ ተገሊፆም። ክሪስ ፒንቶ ዝተባህለ ሰብ ዳኛ ምትንኻፍ ንዘይነበረ ህሞት ፍፁም ቅላዕ ፀዊዑ ብጌጋ ንእንግሊዝ ኣዕዊቶ። ስለዚ ዩኤፋ ዘካየዶ ዋንጫ ኤሮጳ ተቐባልነት ዘይብሉ ውድድር ካብ ምዃን ንክድሕን ምእንቲ ፀወታ ክድገም ይግባእ ዝበለዚ ኣቕራቢ ኣቤቱታ ብቕፅበት ብዙሓት ሰዓብቲ ረኺቡሎም። ነዚ ኣቤቱታ ክዝርግሖን ብቕፅበት 4,000 ፌርሞኦም ዝቐመጡ ክእክብን ሓደ ኮይኑሎም። ብተመሳሳሊ ኪልያን ኢምባፔ ብሓላ ውልዳ ስዊዘርላንድ ሶመር ዝተዓግታ ፍፁም ቅላዕ እቲ ሓላ ውልዳት ድሒሩ ከም ዝተረጋገፀ ቀዲሙ ክልተ እጋሩ ኩዕሶ ከይተቐልዐት ካብ ሕንፃፅ ኣውፅኡ ከም ፀንሐ ዝፈለጡ ፈረንሳውያን 270,000 ፌርማታት ዝተኣከቦ ፔቲሽን ብምምላእ ፀወታ ክድገም ዘቕርብዎ ጠለብ ዝሰምዖ ይረኽበን። እንግሊዛውያን ፔቲሽን ክመልኡ ጀሚሮም ንዘለዉ ዴኒማርካውያን ኣይትፃዓሩ ዘላትኩም ሓንቲ መራፂ ከም መከሓሓሲ ንሃገራዊት ጋንታ ኢጣልያ ምድጋፍ ጥራያ ክብሉ መልእኽቲ ይሰድሎም።
ኣብመወዳእታ ንኣፍልጠኹም ንመዛዝም ፀወታ ዋንጫ ኤሮጳ 2020 ዝመርሖ ዳኛ ሆላንዳዊ ቦርድ ኩፐርስ ምዃኑ ኣብ ዝሓለፈ ትሕዝቶና ኣቕሪብናልኩም እምባርና ኣይርሳዕን። እዚ ዳኛ ሚሊዮነር ምዃኑን ኣብ ሱፐርማርኬት ንሳሎን ቁንጅና ከም ዝውንንከ በፂሕኩም ወደ ትኾኑ መብዛሕትኡ ግዜ ደያኑ ፀወታ ኩዕሶ እግሪ ኣብቲ ዝዓብየ ሊግ ዝመርሑ እኳ ትውሑት ክፍል ስለ ዝረኽቡ ብሃፍቲ ምስቶም ዝመርሕዎም ተፃወቲ ክዳረጉ ዘይክእሉ እዮም። እዚ ወደ 48 ዓመት ሆላንዳዊ ዳኛ ሰንበት መዛዘም ፀወታ ክመርሕ ተዳልዩ ዘሎ ግን 11.5 ሚሊዮን ፓውንድ ርእሰ ማል ዘለዎ ትካላት ዝውንን ኣብ ዝነብረላ ከተማ ካብ ሃፍታማት ኣውፈርቲ ምዃኑን ይግለጽ። ኦልደንዛላብ ትበሃል ኣብ ዶብ ጀርመን ትርከብ ንእሽተይ ከተማ ምስ በዓልቲ ቤቱ ማሪልስ ዝውንኖ እዚ ትካል ኣብ ሜዳ ንተስዓደቕ ረሃፁ ዘፍስስ ናብራ ወጢጥዎ ከይመስለኩም። እቲ ምኽንያት ካልእ እዩ፣ ስንንዝና ንምርካብ እምበር ማሕፍድኡ ሙሉእ ዘይጉድል እዩ። ንከምዚ ዓይነት መዛዘም ፀወታ ክመርሕ መቸም ኣብ መላእ ኤውሮጳ ካብ ዘለዉ ደያኑ ብሉፅ ምዃንካ ስለ ዝተኣምነልካ ጥራይ እዩ። ኣብ 2016 እዚ ዳኛ ዝውንኖ ሬስቶራንት ጃምቦ እቲ ዝበለፀ ጨንፈር ተባሂሉ ተሸሊሙ ነይሩ እዩ። ኣብ ዩኒቨርስታት ሃገሩ ብዓውዲ ኤኮኖሚክስ ምርቑ እኳ እንተኾነ ፊስካ ኣብ ኣፎቲፍካ ምፍፃይ ግን እቲ ዝፈትዎ ስርሑ እዩ። ሃፍቲ እዚ ዳኛ ካብ ኣባሕጉኡ ኣንድሬስ ቫን ሉወን ዝመንጨዎ ኮይኑ እቲ ዝገርም ኣባሕጉኡ ንመዛዘም ፀወታ ናይ ዕውታት ዕውቲ ኤውሮጳ 1963 ኣትሌቲኮ ማድሪድ ምስ ቶተንሃም ዘካየደኦ ፀወታ ዝመርሐ ምንባር እዩ። ዳኛ ኩፐርስ ካብ ኣባሕጉኡ ሃፍቲ ጥራይ ዘይኮነ ሞያውን ወሪሱ እዩ። ብ2002 ፕሮፌሽናል ዳኛ ካብ ዝኸውን መሪሕዎ ዘሎ ፀወታት ዘይተኣደነ እዩ። ናግራዊት ጋንታ እንግሊዝ ትሕቲ 21 ዓመት ብ2009 ኣመዛዘም ፀወታ ዋንጫ ኤውሮጳ ብጀርመን 4-0 ክትዳኽን ከላ ፀወታ ዝመርሓላ ዝዳኛ ንመዛዘሚ ሻምፒዮንስ ሊግ 2014 ከም ዝመርሖ ኣይርሳዕን። ክቡራት ተኸታተልትና ትሕዝቶ ዕለታዊ ዜና ስፖርት እዚ ክትከታተልዎ ዝፅናሕኩም ነይሩ። ኣብ ቀፃሊ ምስ ሓደሽቲ ዜናታት የራኽበና። ክሳብ ሽዑ ኣብ ዘለኹሞ ሰላምን ጥዕናን።